سلامن ጥዕናን ንኹልኹም ተኸታተልተይ ይኹን እንዳበልኩ ናብ ናይ ልምዓንቲ መደበይ ከኣትው ኣብ ናይ ልምዓንቲ መደበይ ንደቂ ኣንስትዮ ብሉፅ መደብ ሒዘልክን መፅእ ኣለኹ። ናይ ልምዓንቲ መደበይ ዘልዕሎ ሓሳብ ኣብዝሓ ደቂ ኣንስትዮ ናይ ብልዕተን ምስፋሕ ከም ዘተሓሳስበንን ኣብ እዋን ፆታዊ ርክብ ናፍቃሪአን ወይ ከዓ በዓል ገዝአን ንምዕጋብ ጽብብ ዝበለ ብልዕቲ ንኽህልወን ከም ዝደልያ ዝፍለጥ እዩ። እንታይ ደኣ ነዚ ነገር ንምግባር ዝጠቕመክን ሓደ ሓሳባት ክሕብረልክን እየ። እስካብ ናይ መደበይ ፍጻመ ሓቢርክና ንጽንሓ። ነዚ ቻነል ሓደሽቲ ዝኾንኩም ሳብስክራይብ ብምግባርን ነታ ናይ ደውል ምልክት ብምንካእን ክተተባብዑናን ዝተፈላለዩ ናይ ፆታዊ ርክብ ናይ ጥዕና ከምኡውን ናይ ፍቕርን ናይ ሓዳርን ሂወት ኢንፎርሜሽን ትረኽብሉ ቻነል ስድራ ንኽትኮኑን ብኽብሪ ሓትት። መደብና ናብ ብዙሓት ኣሕዋትና በፂሑ ትምህርቲ ንኽረኽባሉ ላይክ ጌርክን ጀምርኦ። ስድራን ዝኾንኩምኒ እንዳመስገንኩ ናብ መደበይ ክምለስ። ናይ ደቂ ኣንስትዮ ብልዕቲ ናቹራሊ ፈለማ ብጣዕሚ ጽብብ ዝበለ ናቹራል ሳይዝ ከም ዘለዎ ዝፍለጥ እዩ። ኮይኑ ግና በዘን ቀፂለ ዝሕብረልክን ምኽንያታት ብልዕቲ ክሰፍሕ ይኽእል እዩ። እቲ ቀዳማይ ናይ ጓል ኣንስተይቲ ብልዕቲ ከስፍሕ ዝኽእል ነገር እንታይ እዩ? ክትጥቃዓሉ ትኽእላሉ ኢንፌክሽን እዩ። እዚ ኢንፌክሽን ድማ UTI ኢንፌክሽን ይበሃል። እዚ ኢንፌክሽን ዋላ እኳ ምንም ዓይነት ናይ ፆታዊ ርክብ ከይፈፀምክን ብልዕትኽን ንኽሰፍሕ ክገብር ዝኽእል ናይ ኢንፌክሽን ዓይነት እዩ። ነዚ ነገር እዚ ድማ ኣብ ዝተፈላለየ ግዜ ክትዕዘብኦ ትኽእል ኢኽን። ኮፍ ክትብላ፣ ክትድቅሳ፣ ከምኡውን ሓደ ግዜ ድማ ሽንቲ ምቁፅፃር ንኽኣብየክን ዝገብር ናይ ኢንፌክሽን ዓይነት እዩ። ስለዝኾነ ብልዕቲ ከግፍሑ ካብ ዝኽእሉ ነገራት እቲ ቀዳማይ ናይ UTI ኢንፌክሽን እዩ። ኣባና ብዙሓት ደቂ ኣንስትዮ በዚ ኢንፌክሽን ይጥቃዓ እየን። ከመይ ገይሩ እዩ ንብልዕቲ ከስፍሕ ዝኽእል ክትብላ ትኽእላ ኢኽን። ኣብ ብልዕትኽን ከባቢ ንዘሎ ንብልዕትኽን ኣትርር ኣቢሉ ንዝሕዝ ወይ ከዓ ሽንቲ ክትሸናን ከለኽን ሪላክስን ኮንትራክትን እንዳገበረ ሕዝ ልቕቕ ንዘብሎ ኣብ ብልዕትኽን ከባቢ ንዘሎ መስል ወይ ከዓ ጭዋዳ ማለት እዩ ብምድካም ሽንታ ከይትቆፃፀርን ብልዕታ ከም ዝሰፍሐ ንኽስምዓ ዝገብር ኢንፌክሽን እዩ። እቲ ካልኣይ ንሪኦ ንብልዕትኽን ከስፍሕ ዝኽእል ድማ ዕድመ እዩ። ዕድመ እንዳደፍአ ብዝኸደ ቁፅሪ ጭዋዳታት ኮንትራክት ናይ ምግባርን ሪላክስ ናይ ምዃን ጠባዮም ስለ ዝስእኑ ኣጥብቕ ኣቢሉ ካብ መሓዝ ልሕልሕ ናይ ምባል ጠባይ የምፅእ እዩ። ናብ ቦትኡ ናይ ዘይምምላስ ጠባይ እውን ስለ ዘርኢ ኣብዚ ግዜ ፆታዊ ርክብ ትግበር ኣይትግበር ብልዕታ ንኽሰፍሕን ከምኡውን ሽንቲ ናይ ምቁፅፃር ፀገም ከጋጥማ ይኽእል እዩ። ስለዝኾነ እቲ ካልኣይ ድማ ዕድመ ይኸውነሎ ማለት እዩ። ኣብ መበል ሳልሳይ ንሪኦ ምኽንያት መግፍሒ ብልዕቲ ድማ ምውላድ እዩ። ቆልዓ ክትወልዳን ከለኽን ናይቲ ውላድ ሳይዝ ግጅፍ ዝበለ ኣብ ዝኾነሉ ግዜ ብልዕትኽን ስፍሕ ኢሉ ነቲ ቆልዓ ከውፅእ ኣብ ዘይኽእለሉ ግዜ እቲ ቆልዓ ንብልዕትኽን ጨዲዱ ክወፅእ ይኽእል እዩ። ስለዝኾነ በዘን ሰለስተ ምኽንያታት ንዝሰፍሐ ብልዕቲ ብቐሊሉ ኣብ ገዛኹም ኮይንክን ንምፅባብ ዝሕግዘክን ኢቭን ድንግል ናብ ዝነበርክናሉ ግዜ ናብ ዝነበረ ሳይዝ ንምምላስ ትኽእላሉ ሜላታት ክሕብረልክን እየ። እቲ ቀዳማይ ክተፅብባ ትኽእላሉ መንገዲ ፕላስቲ ወይ ከዓ ሪጁቪኔሽን ዝበሃል ኣብ ብልዕትኽን ክስራሕ ዝኽእል ሰርጀሪ ኣሎ። ኣብ ዝዓበዩ ሃገራት ኢቭን ብልዕተን ከይሰፍሐ ንበዓል ገዝአን ወይ ከዓ ኣፍቃሪአን ዕግበት ንምሃብ ኢለን ዝገብርኦ ሰርጀሪ እዩ። እቲ ካልኣይ ብልዕቲ ንምፅባብ ዝጠቅም ሜላ ድማ ስፖርታዊ ምንቅስቃሳት እዮም። እቲ ቀዳማይ ንሪኦ ናይ ስፖርታዊ ምንቅስቃስ ድማ ብሕቆኽን ምስ ደቀስክን ንኽልተ እግርኽን ዓፂኽን ንላዕልን ንታሕትን ብምንቅስቃስ ኣብ ከባቢ ከብድኽን ንዘለዉ ጭዋዳታት ብምትራር ብእውን ኣብ ብልዕትኽን ከባቢ ንዘለዉ ጭዋዳታት እውን ስለ ዘትርሮም ብልዕትኽን ጽብብ ንኽብል ዝጠቕመክን እዩ። እቲ ካልኣይ ንሪኦ ኤክሰርሳይስ ድማ ተንበርኪክን ብኸብድኽን ብምድቃስን ብምትሳእን ኣብ ላዕሊ መቐመጫኽን ከባቢ ንዘለዉ መስላት ወይ ከዓ ጭዋዳታት ብደንብ ጌርክን ኣብ ተስራሓሉ ግዜ ኣብ ብልዕትኽን ከባቢ ዘለዉ ጭዋዳታት እውን ንኽጠንክሩ ብምግባር ብልዕትኽን ጽብብ ንኽብል ዝሕግዘክን ናይ ስፖርታዊ ምንቅስቃስ እዩ። እቲ ሳልሳይ ንሪኦ ኤክሰርሳይስ ድማ ሓፍ ኮፍ እዩ። ንኣእጋርክን ከፍታ ቢልክን ሓፍ ኮፍ ብመዓልቲ እስካብ 40 ግዜ ሓፍ ኮፍ ብምስራሕ ኣብ ብልዕትኽን ከባቢ ዘለዉ ጭዋዳታት ከተትርራ ትኽእላ ኢኽን። እዘን ጭዋዳታት እንተተሪረን ድማ ቅድም ኢለ ከም ዝሓበርኩልክን ብልዕትኽን ጽብብ ንኽብል ዝሕግዘክን እዩ። ኣብ መበል ሳልሳይ ንሪኦ ናይ ብልዕቲ መፅበቢ ሜላ ድማ ኣመጋግባኽን እዩ።
ኣብዚሕክን ስጋ ትበልዓ ደቂ ኣንስትዮ ብቐሊሉ ብዩቲኣይ ኢንፌክሽን ክትጥቃዓ ትኽእላ ይኽን። ብመሰረት ቅድም ኢለ ዝሓበርኩልክን ድማ ዩቲኣይ ኢንፌክሽን ኣብ ብልዕትኽን ብዙሕ ሳዕቤን ዘለዎ ናይ ኢንፌክሽን ዓይነት ከም ዝኾነ ርኢና ነርና። ስለዝኾነ ኣብዚሕክን ስጋ እንተዘይትበልዓ ይምረፅ። ኮይኑ ግና ብዝበለፀ ቬጂቴብል እንተትበልዓን ማይ ኣብዛ ሓቢልክን ትሰትያ እንተኮይንክንን ንከምዚ ዓይነት ፀገም ንኸይትጋለፃ ዝሕግዘክን እዩ። ስለዝኾነ ኣብ ሕድሕድ ኣመጋግባኽን ቬጂቴብል እንተዝህልውን ርግኦ ድማ እንተዘይትሰትያ ይምረፅ። ክነጠቃሎን ከለና ፅብብ ዝበለ ብልዕቲ እንተሃሊክን እንታይ እዩ ጥቕሙ ክትብላ ትኽእላ ይኽን። ነዚ መልሱ ድማ ናይ ወዲ መትሎ ናብ ውሽጢ ብልዕትኽን ክኣትውን ከሎ ሙሉእ ንሙሉእ ተጨኒቁ ናብ ብልዕትኽን ክኣትውን ተኽኢሉ ናይ መትሎ እቲ ታሕተዋይ ክፋል ብጣዕሚ ሴንሲቲቭን ናብ ዕግበት ንኽበፅሑ ዝገብሮም ክፋል ስለዝኾነ እዚ ድማ ብልዕትኽን ኣብ ዝፀበሉ ግዜ ነዚ ክፋል ስለዝነኽኦ ብቐሊሉ ዕግበት ንኽረክብ ክትገብራ ትኽእላ ይኽን። ብተወሳኺ እውን ኣብ ውሽጢ ብልዕትኽን ዘሎ ሙቐት ፊል እንዳገበሩ ፆታዊ ርክብ ንኽፍፀሙ ብምግባር ተወሳኺ ዕግበት ክትህባ ትኽእላ ይኽን። ስለዝኾነ በዘን ናይ ብልዕቲ መፅበቢ ሜላታት ተጠቒምክን ዕጋባይ ናይ ፆታዊ ርክብ ሂወት ንክህልወኩም ክትገብራ ትኽእላ ይኽን። ዕጋባይ ናይ ፆታዊ ርክብ እንተሃሊኩም ድማ ናይ ፍቅርን ናይ ፆታዊ ርክብ ሂወትኩም ምትሕልላይ ምቅርራብ ሰላምን ፍቅርን ዝመልኦ ንክኸውን ክትገብራ ትኽእላ ይኽን። ነዚ ኢለ ናይ ልማዓንቲ መደበይ በዚ ክዛዝም ካብ ናይ ልማዓንቲ መደበይ ዝኾነ ሓድሽ ነገር ከም ዝሓስኩም ተስፋ ይገብር። ነዚ ቻነል ሓደሽቲ ዝኾንኩም ሳብስክራይብ ብምግባርን ነታ ናይ ደውል ምልክት ብምንካእን ስድራ ክትኮኑናን ክትተባብዑናን ብክብሪ ሓትት። መደብና ናብ ብዙሓት በፂሑ ትምህርቲ ንክወስድሉ ላይክ ሼር ምግባርኩም ኣይትረስዑ። ሓሳብ ርእቶኹም ብኮሜንት ግለጹልና። ብኻሊእ መደብ ብኻሊእ ሓሳብ እስካብ ንራኸብ ሰላምን ጥዕናን ኩላትና ይቐኒየለይ።